ኣታ ኣምላኸይ፣ ኣታ ዴሞራ ማደይ፣ ያ ስለ ነርኣይ፣ ያ ስለ ነርኣይ፣ ያ መፃወቲ ኮይነ፣ ያ መስሓቅ ሰብ ኮይነ። ሰላም ሰላም፣ ደሕና ዲኹም? ከመይ ትጸንሑ? ቅዱስ እየ፣ ተመሊሰ መጽየ እኒአኹ። ናይ ሎማዓንቲ ሒዘልኩም ዝመጻኹ ቪድዮታት ንዓኹም ሰብ ምዝናነይና ደስ ዝባሉ ቪድዮታት እዩ። ሓደሽቲ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ እናገበርኩም ጀምሩ። ክቡራት ተዓዘብቲ፣ እስከ ንኸድ ናብቶም ቪድዮታት ዘለዉ ክወስደኩም። እስኪ ኣሕዋት ከም መጀመሪት ቪድዮና ክትኾን እስኪ ብዛ ዘላ ቪድዮ እስኪ ንጀምር። ንናጁ ሓማቱ ቁረሶ ኢላ ዝሃበቶ ሕምባሻ ሓመድ ገይርዎ ይብለና ኣሎ። እስኪ ናጁ ጣጣ ብዓንዱ ይበልዐለኒ። እሺ፣ ቁረሶ ኢላ ላቐቶ። ጥዒምዎ ይኾን። ኣይ ናጁ። እሺ፣ ንቐልድ ኣብ በቃ መቐለዲ ኮይንና ቀሪና። እሺ፣ ንቐጽል እስኪ። ኣብዚ ከዓ ትራይሴፕስ ዲፕስ። እሺ። ልቢ ብቴና። ልዕሊ ምስ ተጀሚሩ። እሺ። ኮፈል እየ፣ ከምዚማ ኣነ ለ 100 ክሰርሕ እየ፣ ከምዚኣ። ከምዚኣ እዛ ናይ ትራይሴፕስ እያ፣ 100 ክሰርሕ እየ ኣነ። ጓል ኣብዚ ትኻ ኮፍ ኢላ። ወይ ጉድ፣ ተኣምር እዩ ትምሳት። ሪኢኹም? ዳብል ምዃን ኣብዚ ለለዎ ጥቕሚ። ጅም እኳ ብሓደ ተኸይድኻ፣ ከምዚ ኳስ ብሓደ ትሰርሕ ኢኻ። ትጠቓቐም ኢኻ። ሲንግላት ንዓኹም እዩ እዚ። ክሳብ መዓዝ እዩ? ህዋ። ፍቕሪ ስሩ ቅርጽኺ መዓንጣ ፍራሪ ፍሩን ልበይ ኣብ ብጣዕሚ ኢኹም ደስ ትብሉ፣ ስማ። ፈጣሪ ካብ ሎሚ ዕለት ኣዒንተይ ሌግ ክሰርሕ። ውረደን። ምጥዓሞም ብስማ። ኣረ ከይትጎዳ። ከምዚ እምበይ ነይሩ። በይንኻ ለፋዕ እሞ እንታይ ትርጉም እኒሄዎ? እቱም ሰባት። ኣረ፣ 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 እሺ። ተደሊኻ ኣብ ሳሎን ተወልካ ኣብ ሳሎን ተደሊኻ። ያው እስኪ። እስኪ ኣሕዋት እቲ ቪድዮ ከምቲ ዝሪአኹሞ እዩ ዝመስል። ናይዞም ኣሕዋትና ቪድዮ ብጣዕሚ ደስ ዝብል። እስኪ ሓሳብ እንተሃሊኩም ሓሳብኩም ኮመንት እናገለጽኩም። ኣብዚ ከዓ ሰኣን ቁመት ተወዳእና ጥሜት ኣብ ጣውላኸ ኣሎ ድዩ? ተደሊኻ ኣብ ሳሎን ተወልካ ኣብ ሳሎን ተደሊኻ ኣብ ጠረጴዛ ተልካኒ ኣነ ኩሉ ሕራይ ክብለካ፣ ኣነ እምቢ ኣይብለካን። ኣነ እምቢ፣ ንሰብኣየይ እምቢ ምባል ኣይፈቱን እዩ። ኣለዎ። ካብቲ ናይ መብልዕስ እሱ ቁመት ኣሎ። ሕጂ ኣነ ጽቡቕ ገይረ ከጻውተካ ኣለኒ ማለት እዩ። ማለት ኣብኡ ሲ ጽቡቕ ገይረ ክህበካ ኣለኒ ማለት እዩ። እቲ ንግስተይ፣ ከምዚ ክትጥልዒ ገለ ማለት ድዩ እስኺ? ፍርቂ ሕቖይ። ብኸብዲ ክትድቅሲ ወይስ ከምዚ ኣብኡ ከለኺ ጥልዕ ክትብሊ ንኸምዚ ሕቖ? ፍርቂ ሕቖይ ማለት እቲ ካብ ፍርቂ ሕቖይ ዘሎ ከምዚ ዳርጋ ተንጠልጢሉ በሎ። ኦኬ። ከምዚ ፍርቂ ናይ ዓራት፣ ፍርቂ ናይ ዓራት ዝበሃል ምሽ ኣሎ? እዎ፣ ፍርቂ ዓራት። እዎ። ፍርቂ ትድቅስ፣ ፍርቂ ከምኡ ማለት እኮ እዩ። በሰሮ። ወይ ጉድ። እሺ፣ ናጽር እስኪ ገና ጉድ ሪና ኾልናይ። እዋ። ነጉድ፣ ነጉድ። ሞኒካ። ነጉድ። እንታይ እያ ትገብር ኣላ ሞኒካ? እሺ፣ ናጽር። ድሓር ከኣ እዞም ደቀይ ኣይትዓሽዉ፣ ውልድ ውልድ ኣብሉ። ብንእሽተኻ ዝወለድካዮ እዩ ዘሐጉሰካ። ውልድ ውልድ ኣብሉ፣ ኣይትዓሽዉ። የስ። ኣቲ ማማይ፣ ገና ንኣሽቱ እንዲና ዘለና። ቀስ ኢልና ነርክበሎ። ኣይ። ረይ፣ ረይ በል ሓማተይ። ቀስ ኢልና ነርክበሉ። ረይ፣ ዎ፣ ረይ። ዳይፐር መቐየር ገለ፣ ኖ፣ ኖ። ዋ፣ ዳይፐር ገለ ይትበል። ፓምፐርስ፣ ዳይፐር። ኣነ ረይ ሓማተይ፣ ኣነ ክወልድ ኢለ ኣለኹ ኢና። ኡሩሩ፣ ኡሩሩ፣ ንዓኻ ክረሩ፣ መዓንጣይ ሓሪሩ። ኢለ ኣለኹ ኢና። ኩሎም እዞም ኣዕሩኽተይ ወሊዶም እዮም። ወሊዶም። ቤቢ ሻርክ ቱቱዱዱዱዱ፣ ቤቢ ሻርክ ቱቱዱዱዱዱ፣ ቤቢ ሻርክ፣ ማሚ ሻርክ ከምኡ ክብሉ እዮም ዝውዕሉ። ኣነ ግን ከይወለድኩ እንታይ ተስሚዐ እያ። እንታይ ከ እዩ ቤቢ ሻርክ? እሽ፣ ኣላ እስኻ፣ ሕጂ ኣነስ ኣብዚ ዘለኹ ዕድመስ ዕያል ከምጽእካ ክወልደካ ገለ ቅርጸይ ክባላሾ ደሊኻኒ? እዋ። ከማን ኮፍ ኢለ ስለ ዝውዕል ዘለኹ ቅርጸይ ተባላሽዩ ኣሎ። ጅም ክጅምር ኣለኒ። ንስኺ ጅም ጀምሪ። ኣነ ኸኣ ብናትኪ ጭንቀት ዝኣክል ጅን ክጅምር እየ፣ ጅን። እዋይ፣ ቆልዑ ዲኹም ኮንኩም ኣንታ? ደሓን ዞም ደቀይ። ቆልዓ ኣገዳሲ እዩ ብሓዳር። ብፍላይ ብንእሽተኻ ዝወለድካዮ እንዳሓደረ እዩ ዘሐጉስ። ቆልዓ ንእሱ ውለዱ። ቆርበት ብርሑስ። ግርም ወደይ፣ ሓቅኻ። ክንደይ ድዮም ቆልዓ ደልዮም ፈቐዶ ደብሪ ዝምህልሉ ዘለዉ? ፈቐዶ ደብሪ እኮ እዮም ዝኸዱ ዘለዉ እዞም ደቀይ። ቆልዓስ ውለዱ ደኣ። ኣበይ ኢላ? ሃና ጓለይ። ቆልዓስ ውለዱ ደኣ። ቆልዓ ዘለዎ ገዛ ማሙቕ እዩ። ባ። ኣቤት ሓንጎል፣ ኣቤት ሓንጎል። እዋይ፣ ባባ ተስፋማርያም ተዓዊቶም። ከመይ ኢለ ሰመይ ኢሎም። እሺ። ከማይ ሒዝካ ተኸፊእካ። ኛዕ። ኣነ ሕጂሲ ቆልዓ ክውለድካ ንዓኻ ዝመስል ዳውንሎድ ገይረ ከምጸልካ ደሊኻ ምሽ? ዋ። ደሓን ንሱስ፣ ዋይ ሓማተይ። ኣነ ክፉእ ድየ? ማራ ሽኮር ምዛ? ወይ ጉድ። እሺ፣ ጽብቕቲ ፊልም እያ እዚኣ። ዋ፣ ኣነ ዘሕርቐኒ ዘሎሲ፣ ኣጸቢቕካ ከይተገበርካስ ቆልዑት ምውላድካ። እሱ ዘሕዝነኒ እኮ ንዓይ። እሱ ዘሕዝነኒ ክልተ ሞት በልዎ። ኣብዚ እኒኣ ጽዮቕቲ። ኣጸቢቕና ከይተገበርና ኣብ 2 ደቂቓ ገፍገፍ ኣቢሎም ያጥንሱና። ሽዕኡ ናብ 5 ን6 ዓመት ን10 ዓመት ስራሕ ሂቡና። መሳኪን ጓል ኣንስተይቲ ትሽከሞ ነገር መከራ እዩ። ኣታ እዚኣ እንጫ፣ እዚኣ መን እዩ ሕዛ እዚኣ? ቦይ፣ እሺ፣ ንቐጽል እስኪ። ዝበሉ እንተበሉ ኣያጅግናይ ሰብ ክልቴና ጥራይ ብፍቕሪ ንላዘብ። ሰሚዕኹም ኢኹም። ኣነ ምሳኺ ንስኺ ምሳይ ኣብ ዕምሪ ጓይላ ክንበሃል ማይ። ሳይሞን፣ እታ ቪድዮ ሪኢኻያ ትኾን ኢኻ፣ ውሰዳ ስኢልኻ። ባዕላ ወትያትካ እኒኣ። ምስ ጥልፉ ክዳን ጨና ክሪዓን ቡና ክልባሶ ግርማ ፈሰሶ ትግራወይቲ ቆንጆ ውህሎ ሓዝሞ ኣብ ደረት ከበሮ ትግራወይቲ ቆንጆ ጓል ሄዋ። እስኪ፣ እስኪ እቲ ቪድዮ ከም ዝሪኦኹም ወይ ዝመስል ንቐጽል እስኪ። ሓዘኒ። ሕዝ። እወ፣ ኣሕናስ ሓደ ሓደ ካብ ዘናይኹም ንእሽተይ ምጽእ ገለ ክንብል ተለናስ ብዙሓት ሰባት ህም እንታይ ዝበሃል ተላዒሎምና እዮም። ልምንታይ ለዓና ለየፍቀድኻስ ጓልና ትወስደልና ገለ ኢሎም እዮም። እስኻ ግንስ መን ፈቒዱልካ? እስካ ሕዝስ ኣይመጻኻ ኢላና ኣይጠየቅካና፣ ኣይጠይቀና ያ። እስከ። ኣንታ፣ ኣነ እዚኣ ሓንሳብ፣ ሓንሳብ ድሓን ኣይትመልሰሉ እሞ፣ እንታይ ትብል ኣለኻ ዳእታ? እና፣ ዋ፣ ዝርኡ፣ እና፣ ዋ። ባ፣ ሓንሳብ እሞ፣ ዝተጠየቅናዮ ኮይና ሓንሳብ፣ ንብል። ሓንሳብ። ኣነ ንስኻ እንታይ ኢና ክንገብር ጸኒሕና ኣብዚ? እ? እንታይ ክንገብር ጸኒሕና ኣብዚ? ዋ፣ መጽአ እንደይ፣ ተዛረብናያን ሰምዓና፣ ተዛረብክዎን ሰምዓን ስለ ዝጸናሕና እኳ ኢና እምበር፣ ኣበይ ዳ ሓቲትና ኢና ንሕና? ኣበይ ዓዲ ክንደልና ኢና? ክጥይቆ እሞ ኣነ ልል፣ ኣነ ለ ክጥይቆ፣ ኣነ ኩል ትጠይቅኮ። ሓሳንዱ፣ ዞሮ ምስኩ፣ ዋ፣ ሕቶ ትፈትዋ ዲኻ ኮንካ እታ ጓል ወሲድዋ ዘሎ እሱ? ኖ፣ ኖ፣ ኣነማ ደስ ኢለኒ። ኣነ እኮ ብሰብ ደስ፣ ኣታ ዘሮ ማዕርከይ፣ ኣጠይቐኒ። ኣነስና ለባ ክንጥየቕ፣ ባ ክንምልስ፣ ባ ሕና ገፍስ፣ ዓበይቲ ቅር ዓዲ እንዳኢላቶ፣ ክንበሃል። ቅር እኮ ኢላቶ። ደስ ኣይበለት ከምሰን ኣነ ካብ ናትካ ምውሳድ። መን ኣነ? ባይ፣ ኣረ ወድነይ፣ ማርያም፣ ኣረ ሃመይ ኮነ። ኣነስ ክትጥይቐኒ እሞ ሂበካ ወድነይ ገለ ክብለካ እዩ፣ just game ነው። ኦኬ፣ እንታይ እሞ ኒራ ተሓተኻ? ሓንሳእ እስከ ወዲ ሓምቢ። እሺ። ኣሕና ናይኹም ገለ ጠንቀምቀም ክንብል ተለናስ ብዙሓት ጠየቕትስ መፂኦምና እዮም። እዛ ናይና ግና ክትወስድ ተለኻስ ኣጋጣሚ ኮይኑስ ጠየቕትስ ኣይረኸብኻይ። ዋ፣ ጠይቐና ላዕና። ምኽንያቱ ኬፍ ኣለና ድዩ? ኬፍ ኣለና እያ። እሞ ጠይቕና። ጠይቕ፣ ጠይቕ ውሰድ። እዋ። ስማዕኒ። እሞ ክቡራት ስድራ፣ ዳጓል ክንሓትት ዶ ክንገብሮ ገብፂ? ኖ፣ ኖ፣ ወዲ እኮ ዳጓል ገዛ መፂኡ ክጥየቕ እኮ ግዴትኡ እዩ። ዶ? ዘሮም ወዲ ሕተተና በጃ፣ ቄራ ይበሉ እዚ፣ ኣእምነልና እስኪ። ኣይሰዓቱን እዩ፣ ኣይሰዓቱን እዩ ጓልኩም ሃቡና ክብላ። ሃንደበት መርገም ጥሩይ። ዋ፣ እንታይ እሞ፣ በዓል እዚ፣ በዓል እዚ፣ በዓል እዚ፣ ተረዲእኻኒ? ክስታይ እዮም ዘእትውልካ እንድሕር ደስ ዘይበሎም፣ ቡኬ እዮም ዘእትውልካ፣ ቡኬ እዮም ዝኾኑልካ። ዋ፣ ሚኪ፣ ሚኪ። እንታይ ገይሩ እሱ? ጠይኹም ውሰዱ። ንሕና ከምታ ናትኩም ወሲድና ከም ዝጠየቕና ንስኹም እውን ጠይቕኩም ውሰዱ ኢሉ ሚኪ። እንታይ ገይሩ? ምንም ዝበደለ ነገር ከየብሉ። ስድና ኣይፅቡቕን እዩ። ወረ በስመ ኣብ። ኣረ ስድና ወሲዶሞ። ወድነይ። ዋ፣ ተነፋሕ። ልብካ ተቐበሎ። ተቐበሎ። ኣውፃእ፣ ኣይኮ፣ ኣውፃእ ካብ ኢዳውካ ካብ ኣነ እንታይ ዘይሓዝኩምኒ ነገር፣ ኣነ ሕዚ ምስ ዝኾነ ሰብ ናሃለኹ ብዙሓት ሰባት እናመፁስ ገለ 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 ይብሉ ነይሮም። ለዚያም ናይ የማነ ሓሪፍ። እንታይ ይባል? እንታይ ኣሎ መስለካ? እንታይ ኣሎ ፈትዮምና፣ መስለካ? ፈትዮምና፣ እቶም ህዝቢ እኮ እዮም ፈትዮምና፣ እታ ብራዘር። ላቭ ኢዝ እንደይ ህዝቢ ፈቲና እሞ ጠየቕቲ ግን ብዙሓት እዮም ነይሮም፣ ጠየቕቲ ግን ኣይደይ። ወይ ጉድ። እሺ፣ ናፅር እስኪ፣ ኣብዚ ከዓ ተዓሪቖም ኣለዉ ይብልና ኣለዉ ዳዊትና ዲያና ማለት እዩ። ስለዚ ኣነ ንስኽን ሰብኣይን ሰበይትን ክንኮነሉ ንኽእል ግዜ ሓሊፉ እያ። እሺ። ሓሊፉ፣ ተወዲኡ እቲ ግዜ ሲ፣ ያ፣ ብልቢ ፍቂረኪ፣ ፈትየኪ፣ ሰብ ልቢ ክልኺ፣ ከም ግን ኣነ ሕጂ ርግፀኛ ክኾን ኣይክእልን። ሽዑ ግን ከምኡ ትብል ነርኪ እያ። ግን የሕዋት ኮይና ክንቅፅል ዘሎ ተኽእሎ ሲ 110% እዩ። ልዕሊ 110% ይኸውን ማለት እዩ። ካብ 100 ይሓልፍ። ግደፍ፣ ሕጂ እውን ማይ ኣይሓለፈን። ሶሎ ሓብቲ ዴቭ ከማን ኣፅሒፋ ኣላ። ዋ፣ እንታይ ሶሎ ሓብቲ ዴቭ? ኣይ፣ ኣነስ ዘይረኣኻ ከይትኸውን ኢለ። እዋይ፣ ኣራዳ፣ ኣራዳ ወላዲት፣ ኣራዳ ብሎ መሓሩ። እዋይ፣ ንዓኸ ዝሃበ ልቦና እኮ ንኻልእ። ብቻ ሕምስምስ እዮም ዝብለዉ ማለት፣ ሕስታ እያ ትበሃል። ዳዊትስ ንዲያና ታሚ ይበሃል እሞ ኦረዲ ተወቲኑ፣ ተወቲኑ እዩ። ሓሊፉ፣ ሓሊፉ እዩ። ወይ ወዲያው እቲ ዝልኔካ እምበይ። እዚ ልምጥምጥ፣ ክልቴኻ ላተፈትያኻ፣ እዚ ልምጥምጥ ማለት፣ ድሕርሕር ማለት፣ እዚ ኢጎኹም ኣወግድዎ እሞ፣ ካብኡ ድሕሪኡ እቶዩ፣ ናብ ፍቕርኹም እቶዩ፣ ተፋቐሩ። ዋ፣ ሲንግልነት ይኣኽለካ፣ እስኻ ለ መስተ ይኣኽለካ። እሳ ለ ሓደ ሓደ ነገራት ሓዲጋ ናባኻ ትምጻእ። ዋ፣ ተፋቐሩ። እም ይሕሸኩም። እሺ፣ ብቻ እስኪ ሓሳብኩም ኮመንት እናገለጾም። ናጸ እስኪ። ቅድመ መጀመርያ ናይ ወዲ ሃይለ እንታይ ጸገም ኣለዎ? ዝዛረቦን፣ ልቡን ዝብሎን ዝኣምነሉ በበይኑ እዩ። እንታይ ይብለካ? እንታይ ይብል ነይሩ? ኣብ ላይፍ ምጽኡ ህይወተይስ ብጣዕሚ የጣዕሰኒ ይብል። ሕጂ እንታይ እዩ ዝደሊ ንሱ? ተፍቁረያ ክበሃል፣ ንዕኡ ደልያ መጽያ ክበሃል፣ ሰኸረት ጨረመ መሲሉ ኣብ ላይፍ መጽኡ ክዕግርግር ፈቃሪ ክበሃል። ኣይኮነን፣ ኣይኮነን፣ እዚ ኣይኮነን። ኣድቨርታይዝ ትገብርሊ ኣለ። ንስኺ ከም ዝፍትወኪ፣ ከም ዘፍቅረኪ ከርእየኪ ዘለዎ ነገራት ክትገብሪ ትግድዮ ነርኪ ዶ? ብኣካል ዳዋ። ፍቕሪ ዘይምግበር እንድሕር ኮይኑ ተገብረለይ ሰባት። ናይ ብኣካል ኣይኮነን፣ ብኣካል ኦልሬዲ ቆናጭ እንተኾይነ ፍቕሪ ዘይምግበካ ኣነ። ጀሚርዎ ጸርፊ። እንታይ እቲ ጸገም? እንታይ ኣብ ኢድክ ዘይክበኪ? እሺ ወዲ ሃይለ፣ ሕጂ ንጎረረኻ ትዛረብ። ላይፍ ክትኣቱ ከለኻ ሰኺርካ፣ ላይፍ ኣይትእቶ ኢሉ ዝበኣሰካ ዝነበረ ሰብ መን እዩ? ኣነ እንዴ? ደሊ ተዝኸውን ሲ ንምንታይ ደይገድፈካ? ወላ ተባኢስና ላይፍ ኣቲኻኒ እንዴ ዝመጻካ? ኣነ እንዴ ድንገት? ወሞ ፈቃር፣ ብኣካል፣ ብላይፍ ደኣ እወ፣ ብኣካል ግን ኣይኮነን እንዴ ኢልኪ፣ ኣብ ኢድክ ደይክበኪ እቲ ፍቕሪ ይብለኪ ኣለኹ ኣነ ኸኣ። ሂብካኒ እኮ ኣይሃብካኒ ኣይኮንኩን ዝብል ዘለኹ፣ ኣይክሕድን እኮ ዘለኹ። ግንሲ ንምንታይ ረኣዩለይ፣ ረኣዩለይ ትብል? ፈቃር ክትበሃል ኢኻ ትደሊ? ያ፣ ዋ። ቢኒ፣ ይቕሬታ። ሕጂ ዋ። ሰብ መግባባት ና፣ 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 ና። ስምዐኒ፣ ፈቃር ክበሃል ደለይ ኮንኩ። ኣነ ሰብ ክብለኒ ከማን ኣይደልን። ኣነ ሲ ሰብ ለዋህ ኢኻ፣ ጥዑይ ኢኻ፣ ብጣዕሚ ኢኻ ምስኪን፣ ገለ ክብለኒ ከማን ብዙሕ ኣይደልን። ተረዲኣኒ? ከምዚ ካብ ናእዳ ነቐፌታ ዝፈቱ ሰብ እየ። ተረዲእክኒ? እሺ፣ ንቐጽል እስኪ። ብቻ እቲ ቪድዮ እስኪ ከምቲ ዝሪኦኹም ወይ ዝመስል ሓሳብ እንተሃልዩኩም ሓሳብኩም ኮመንት እናገለጽኩም። ሎማዓንቲ ዕምባባ ገዚኤላ ኣለኹ፣ ክትሕጎስ እያ። ብራዘር፣ ንዓ ንነብስኻ ግን ዕምባባ ገዚእኻላ ትፈልጥ ዶ? ንነብሰይ ኣፕሪሺየት ትገብረሉ መዓልቲ ሎማዓንቲ። እዚ ዕምባባ እዚ ንነብሰይ ገዚኤዮ። ምኽንያቱ እዚ ሰሙን እዚ በርቲዐ ስለ ዝሰራሕኩ። እዚ ሰሙን እዚ ኣውፂኤዮ ዝነበርኩ መደባት ብምሉእ ስለ ዝፈፀምክዎ ነብሰይ መተባብዒ እየ ገዚኤሉ። ስለዚ ሬገን፣ you did a good job this week። እዛ ሰሙን እዚኣ ነፊዕካ ንፉዕ። You did a good job, so you deserve a gift። ስለዚ እዚ ዕምባባ እዚ ንዓኻ እየ ገዚኤልካ። ኔክስት ዊክ ከኣ ካብ እዛ ሰሙን እዚኣ ዝበለጸ ስራሕ ክትሰርሕ ተስፋ ይገብር። ኣጆኻ በርትዕ። ንፉዕ፣ ንፉዕ ሬገን። So ጽቡቕ ክትሰርሕ ከለኻ ነብስኻ ኣተባባዕያ። ትጋገ ከለኻ the same thing ማለት እዩ። So self appreciation ይበሃል እዚ። ያ፣ ናይዚ ሓውና ቪድዮ ከም ዝሪኦኹም ወይ ዝመስል ኩሉ ግዜ ማለት ንባዕልኻ ከም ዝነገርካዮ እዩ ዝኸውን። ንባዕልኻ ኩሉ ግዜ ኣነ ከምዚ፣ ኣነ ከምዚ እየ ትብል ተለኻ፣ ንባዕልኻ ክትወቅስ ተኾንካ ኩሉ ግዜ ላይፍካ ጽቡቕ ኣይኮነን እና ከምዚ ሓውና እስኪ ኣብነት ኮይንና እኒኦ። እስኪ ናይ ነገር ጽቡቕ ኢለ ይሓስብ ኣነ። ብቻ ሓሳብ እንተሃልዩኩም ሓሳብኩም ኮመንት እናገለጽኩም ኣብዚ ኸዓ እስኪ ናይ መጨረሻ ቪድዮና ክኾን ኣብዚ ዘሎ ቪድዮ እስኪ ርኢና ንመለስ ኣሕዋት። 3 ወርሒ ጸኒሕዋ ማለት እዩ። እቲ ተረኺቡ ዘሎ ቆልዓ ማለት እዩ። Und ዝቕጽል ማለት እዩ። Das Baby tauchte nun ganz allein in Hessen auf, ausgerechnet vor einem Kloster. እቲ ቆልዓ ንክገርመኩም ካብቲ ንሳ ዝተረኽበ፣ ካብቲ የእዳዋ ዝተረኸበትሉ ዘይኮነሲ ኣብ ሄስን፣ ኣብ ዞባ ሄስን፣ ኣብ በዓል ፍራንክፈርት ከባቢ ማለት እዩ፣ ኣብ ሓደ ከምዚ ገዳም ቤተክርስትያን ዝመስል ኣፍ ደገ ተረኺቡ ጸኒሑ ማለት እዩ። ብጣዕሚ እዩ ድሕዝን። መን እዩ ትገባሪ? ስለምንታይ የእዳው ቆርጽ? ኣብ ስምዒት ኢኻ ትኣቱ። ከምዚ ብጣዕሚ እዩ ድሕዝነካ፣ ብጣዕሚ እዩ ዝሕዝነካ። መን እዩ? ኤርትራዊ ድዩ ዋላ ካልእ ድዩ? በዓል ቤታ ብዘየገድስ፣ እቲ ኣቦ ወይ እቲ ነዚ ጉዳይ ዝፈጸመ ስለምንታይ? እቲ ሓንቲ ኣነ ክሓታ ዝኽእል ሲ ስለምንታይ? ክበኣሱ ይኽእሉ ድዮም? ደይፈላለዩ። እስኪ ደሓን ይጽንሓላ፣ ንቐጽል ደሓን። Die Frau, die abgetrennte Hände gehören፣ ዝተቆራረጸ ኣእዳዋ ዋና ማለት እዩ፣ sei mit Hilfe von einer Fingerabdrücken ከምዚ ዝገለጽኩልኩም ማለት እዩ፣ በቲ ናይ ኣጻብዕታ ወይ በቲ ናይ ዓሸራ እዮም ረኺቦሞ መን ምዃና ማለት እዩ። ዝኸፍአ፣ sie noch am Leben ist, unklar። ብህይወታ ኣላ ድያ የላን ኣይተነጸረን ኣሎ። ከምቲ ኣቐዲመ ዝሓበርኩኹም ማለት እዩ። እቲ ዝቐጸለ ሓበሬታ፣ እዛ ሰብ እዚኣ፣ እዛ ጓል 32 ዓመት ኤርትራዊት ኣደ፣ ምስ ወዲ 3 ወርሒ ቤቢ ቆልዓ ማለት እዩ፣ ኣብ ሓደ ናይ ኣዚል፣ እዚ ናይ ስደተኛታት ዕቑባ ትሓተሉ ኣቦን ኢዳ ሂባ ነይራ። በዚ መሰረት ሕጂ ኩልኻ ትከታተል ዘለኻ፣ ኣብ ቦን ትቕመጥ፣ ኣብ ቦን ከባቢ ዘለኻ፣ ብፍላይ ኣብ ቦን ኣብቲ ናይ ስደተኛታት ከባቢ ዘለኹም መን ምዃና ፈሊጥኩም ኣለኹም። እዛ ሰብ እዚኣ ብርግጽ መን ምዃና ፈሊጥኩም ኣለኹም፣ ንክገርመኩም ማለት እዩ። ብፍላይ ኣብኡ ዘለኹም ማለት እዩ። ምኽንያቱ ፖሊስ ናይ ሃገን እዛ ሰብ እዚኣ ኣብቲ ቦን ኢዳ ከም ዝሃበት፣ ወዲ 3 ወርሒ ቆልዓ ከም ዝነበራ ሓቢሩ ኣሎ ማለት እዩ። ከምዚ ንሪኦ ዘለና ማለት እዩ። ንክገርመኩም እቲ ኣእዳዋ ብኸመይ ኣብቲ ኣውቶባን መጺኡ ወይ ብኸመይ እዮም ቆሪጾም ኣብኡ ደርብዮሞ ክሳብ ሕጂ ዘይተረኽበ ጉዳይ እዩ ዘሎ። ምኽንያቱ እቲ የእዳዋ ዝተቆርጸ ከምዚ ዝሪኦ ዘለኹ ማለት ኣብ ናይ ዚግን ከባቢ እዮም ረኺቦም። ዚግን ኣብዚ ዶርትሙንድ ማለት እዩ። ድገርም ተወሳኺ እቲ ዝተቆራረጸ ኣእዳው ብኸመይ መንገዲ ኣብዚ ከባቢ ናይ A45 ወይ A45 ሃይወይ እዚ ኣውቶባን ናብ ከባቢ ዚግን ብኸመይ እዮም ኣብኡ ገዲፎሞ ከይዶም? መን እዩ ናብኡ ብፂሕዎ? ክሳብ ሕጂ እውን ኣይተነፀረሎምን ኣሎ። እታ ፅብቕቲ፣ እታ ብድሕሪኣ ዝመፀት ሓበሬታ ግን እቲ ቆልዓ ኣብ ውሑስ ቦታ ሒዞሞ። እስኪ ኣብቲ እቲ ቪድዮ ከም ዝረኣኹሞ እዩ ዝመስል። ሓሳብ እንተሃልዩኩም ሓሳብኩም ኣብ ቦታ ኮመንት እናገለፅኩም ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ቀፃሊ ቪድዮ ተመሊሰ ክሳብ ዝመፅእ ነዚ ቻናል እዚ ኩልኩም ሰብስክራይብ ምግባር ከይትርስዑ ክቡራት ተዓዘብቲ።